ሰላም ሕጂ ድማ ዝኾኑ እንስሳታት ሒዝልኩም መፅለኹ ምስ ንባቦም ንስኻትኩም ድማ ኣስተውዕልኩም ክትሰምዑ እላበወኩም here you go እዚ እንስሳ እዚ ካብዚ ዝጅመር እዚ እንስሳ እዚ ትድጊ ይበሃል ትድጊ ንሰራሚ ዝመስል ኣብ ገጾም ቁርቢ ፍልል ዘለዎም ንሰራሚ ይመስል ትድጊ ሰራም ሃኒ ባጀር ማለት እዚ ንዑ መስል ትድጊ ቀፂሉ ዘሎ እንስሳ ድማ መንካዕ ትበሃል እዚያ መንካዕ ቀፂሉ ዘሎ እንስሳ ድማ እንታይ እዩ ጋውና እዚ ጋውና እዩ ጋውና ቀፂሉ ዘሎ እንስሳ ድማ ንእሽተይ ህበይ ዋጭል ትበሃል ንእሽተይ ዋጭል ውላድ ህበይ ማለት እዩ ዋጭል ኦኬ እዚ እንስሳ እዚ ድማ ጠባቕ ይበሃል ጠባቕ እዛ እንስሳ እዚኣ ድማ እንታይ ትበሃል ማንቲለ ማንቲለ እዚ እንስሳ እዚ ድማ እንታይ ይበሃል እዚኣ ካርያ እዚኣ ከምዚ ኣይኮነትን እዚኣ ድማ ጌጋ ኣላታ ናብዚ ክንምፃ ኢና እዚ እንታይ ይበሃል አንበሳ ባሕሪ አንበሳ ሲ ላዮን አንበሳ ባሕሪ ይበሃል አንበሳ ባሕሪ አንበሳ ባሕሪ አንበሳ ባሕሪ እዛ እንስሳ እዚኣ ድማ አንጭዋ አንጭዋ እዛ እንስሳ እዚኣ ድማ ድሙ ስኩላና ንፈልጣ ኢና ኦኬ ድሙ እዚ ተባዕታይ በቕሊ ሚውል ማለት እዩ ተባዕታይ እንድሕር ኮይኑ ሰጋር ይበሃል ሰጋር በቕሊ ከመይ ጌርና ንንቦ ሰጋር በቕሊ ኣንስተይቲ እንተኮይና ድማ ባዝራ ትበሃል ባዝራ ትበሃል ባዝራ ትበሃል እዚኣ ድማ ናይ ኣውስትራልያ እንስሳ ኩላና ንፈልጣ ኢና መስለኒ ብእንግሊሽ ካንጋሩ ብትግርኛውን ከምኡ ኢልና ኢና ንፅዋዓ ካንጋሩ ሕጂ ድማ ተመሊሰ ክንብበኒ as usual በይነይ ንስኻትኩም ድማ ፀጥ ኢልኩም ስምዑኒ ሕጂ ከይተዛረብኩ ከንብብ ጥራሕ ሕራይ ንፉዓት ዞም ደቀይ ካበይና ንጅምር ካበይ ጀሚርና ካብዚ ኢና ጀሚርና ካብዚያ ኢና ጀሚርና ትድጊ መንካዕ ጋውና
ጋውና ጋውና ዋጭል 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 ጠበቅ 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 ማንቲለ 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 አንበሳ አንበሳ ባሕሪ ባሕሪ አንበሳ ባሕሪ አንበሳ ባሕሪ አንጭዋ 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 ድሙ ድሙ ሰጋር ሰጋር በቅሊ በቅሊ ሰጋር ሰጋር በቅሊ በቅሊ ባዝራ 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 ካንጋሩ ካንጋሩ ሰሰናዩ ተጥዕሙ ንዓኻትኩም see you in next video okay bye now